ነገር ዓኳይ ሒዙና ዶ ማሕረስ ደደንበና ኸሪምና ዘይከም መቕሩስ በሉስከ ንግደፎ ሕጅስ ነወንዝፎ ፀህያይ ጽንሓትና ዋላይ ነጻፍፎ እንዳ ማዕደና ዕምባባ መስከረም ተዓጂብና ብዑፍ መስቀል ብኽሳድ ንቀልቀል ዓዲ ዝኸረመ ደሃይ ክረክብ ከነበስሮ ብስራት ጽጋብ ሃየንእቶ ማእከል ዓዲ ንራኸብ ካብ መጸና መስቀል መተኣኻኸቢ ሰናይ ዘበን ዓድና ኽዝንቢ ብሆየ ነዝንቦ ናይ ንእስነት ሰርቢ ንኸምሮ ሓዊ ዛምሸት ንሕድራ ነመስግን ንመነ ተኺልና ዳሜራ